ቀልጢፋ ትድውለሉ። ንሱ እውን ኣይደንጎየን፣ ሽጉጡ ሒዙ ቀልጢፉ ናብቲ ገዛ ይመጻ። ኣበይ እዩ ዘሎ ኢሉ ምስ ሓተታ ናብታ ፒያኖ ዘለታ ክፍሊ ብኢዳ ትጥቁመሉ። ጓዩ ከይዱ ምስ ኣተየ ማንም ሰብ የለን። ውሽጢ ሊሳ ስዒባቶ ምስ ኣተየ እቲ ገዛ ጀካ ንሱን እታ ፒያኖን ካሊእ የለን። ጸኒሑ ግን እቲ ኣብዚ ከይትቕመጢ ዝበላ ወዲ ኣብ ጥቓ እታ ፒያኖ ኮፍ ኢሉ እኒሀ። ሓደ ምሸት ሊሳ ካብ ስራሓ ተፈዲሳ ናብ ገዛ ክትከይድ እናተዳለየት ንኣፍቃሪኣ ሼን ምስ ካሊእ ጓል ኣብ መኪንኡ ትረኽቦ። በዚ ሓሪቓ ድማ ካብ ኣፍቃሪኣ ሼን ተፈልያ ናብ ርሕቕ ዝበለ ቦታ ከይዳ ኣብ ሓድሽ ገዛ ኣትያ ምንባር ትጅምር። ናብቲ ገዛ መጀመርያ መዓልቲ ምስ ከደት ግን ብውሽጢ ኮይኑ ብመስኮት ዝሪኣ ሰብ ከም ዘሎ ንዕዘብ። ናብቲ ገዛ ቅድሚ ምእታዋ ግን ዓርካ ስቴፈኒ መጺኣ ብሓደ ተሓቋቒፈን ይኣትያ። ስቴፈኒ እቲ ገዛ ካበይ ከም ዝረኸበቶ ንሊሳ እንትሓታ ድማ ኣብ ኢንተርኔት ሓንቲ ዓባይ ሰበይቲ ኣብቲ ገዛ እናሓለወቶ ብነጻ ንኽትነብር ከም ዝነገረታ ትነግራ። ጸኒሓ ድማ እዚ ገዛ እዚ ሓማት ተዘይኾኑን ኣዝማኣ ተዘይልዕለላን ምስኣ ምንባር ከም ትጅምር ዝነበረት ነግራ። ኣቑሑት እናለዓላ እንከለዋ ድማ ሓንቲ ሰማያዊት ብርጭቆ ካብ ባኮ ኣውጺኣ ኣብ ጥቓ ስልኪ ተቐምጣ። እናውግዓ እንከለዋ ድማ ሃንደበት ብድሕሪት ዝነበረ ተኽሊ ኣብቲ ዝነበረቶ ጸዲፋ ትስበር። ስቴፈኒ ድማ ንሊሳ ኣብ ጫፍ ኣቕሚጠያ ስለ ነበርኩ እዩ ዝኾን ኢላ ይቅርታ ትሓታ። ሊሳ ግን ናይ ሼን መዘከርታ ስለ ዝነበረት ዋላ ትሰበር ምንም ኣየገድሰንን ኢላ ትምልሰላ። ብዙሕ ክሰትያን ክጫወታን ከውግዓን ምስ ጸንሓ ስቴፈኒ መሽዋ ንገዛኣ ክትከይድ ምዃና ንሊሳ ነጊራታ እናፋነየት ትወስዳ። ቅድሚ ምውጻኣ ግን እታ ኣብታ ጥቓ ስልኪ ኣቕሚጣታ ዝነበረት ብርጭቆ ቦታኣ ቀይራ ትጸንሓ። ንሊሳ ምስ ነገረታ ድማ ሊሳ ብዙሕ ከም ዝሰተየትን ሰኺራ ከም ዘላን ነጊራ ንገዛኣ ሰዲዳታ ናብ ምህራሳ ትምለስ። ለይቲ ድማ ካብ ርሑቕ ጸግዒ እቲ ገዛ ሓንቲ ክፍሊ ፒያኖ ከም ዝውቃዕ ኣሎ ትሰምዕ። ናብ ታሕቲ ገዛ ወሪዳ መብራህቲ ሒዛ ተመሊሳ ደይባ ናብታ ገዛ ኣፍ ደገ ምስ ከደት ድማ ኣፍ ደገ ገዛ ኣንጭዋ ምስ ረአየት ደንጊጻ ንታሕቲ ትሃድም። ታሕቲ ገዛኣ ተመሊሳ ገጻ ተሓጺባ እዚ ኩሉ ዘርእያ ዘሎ እቲ ክትሰትዮ ዘምሸየት መስተን ክትስሕቦ ዘምሸየት ዊድን ምዃኑ ደምዲማ ገጻ ተሓጺባ ተመሊሳ ትድቅስ። ጽባሒቱ ንግሆ ግን ተሲኣ ናብ ስራሓ ክትምለስ ምስ ሞከረት እቲ ናይ ትማሊ ምሸት ኣንጭዋ መሊሱ ኣብ ዓብዪ ገዛኣ ጸኒሕዋ። በዚ ደንጊጻ ኣንጭዋ ናብ ዘጥፍኡ ድርጅት ቀልጢፋ ትድውል። ንሶም ድማ ኣብ ገዛ ተሃልያ ቅልጡፍ መልሲ ከም ዝህብዋ ነጊሮም ስልኪ ተዓጽዮ። ብዙሕ ከይደንጎዩ ኣብ ኣፍ ደገ ገዛኣ ማዕጾ ይኹሕኳሕ። ከይዳ ምስ ከፈተቶ ሉዊ እና ኤንጀል ዝተባህሉ ክልተ ሰብኡት ኣንጭዋ ከጥፍኡላ ከም ዝመጹ ይነግርዋ። ናብቲ ገዛ ኣትዮም ምፍታሽን ምእላሽን ኣናጹ ምስ ጀመሩ ከቢድ ናይ ኣናጹ ችግር ኣብ ገዛኣ ከም ዘሎ ነጊሮም ናብታ ትማሊ ድምጺ ፒያኖ ዝሰምዐትላ ኣንጭዋ ድማ ኣብ ኣፍ ደገ ዘግነየትላ ክፍሊ ኣትዮም ፈተሻ ይጅምሩ። ካብታ ክፍሊ ድማ ኣንጭዋ ሒዞም እንትወጹ እታ ማዕጾ ተኸፊታ ስለ ዝነበረት እታ ውሽጢ ገዛ ፒያኖ ትርኢ። ንሉዊን ኤንጅልን ክሳብ ኣፍ ደገ ገዛኣ ምስ ኣፋነየቶም ድሕሪ ዝተወሰነ መዓልታት ተቐርዩ ኣናጹ ከይህልዩ ክሪኡ ከም ዝመጹ ነጊሮማ። ንክልቲኦም ምስ ኣፋነየት ናብታ ኣንጭዋ ዝሓዙላን ፒያኖ ዝረአየትላን ክፍሊ ተመሊሳ ትኣቲ። እታ ፒያኖ ንእሽተይ ምስ ተጫወተት ድማ ብዙሕ ከይጸንሐ ደጊሙ እቲ ማዕጾ እናተንኳሕኩሐ ትሰምዖ። መን ምዃኑ ክትርኢ ወሪዳ ቀልጢፋ ምስ ወረደት ሚኪ ዝተባህለ ካብ ናይ ጸረ ኣናጹ ድርጅት ከም ዝተለኣኸን ይነግራ። እሳ ግን ቅድሚኡ ክልተ ሰባት መጺኦም ችግራ ከም ዝፈትሑላን ንሱ ከም ዘየድልያን ምስ ነገረቶ ሓዲግዋ ይኸይድ። ባሒቱ ሊሳ ኣብ ዝተፈላለዩ ናይ ሙዚቃ ድርጅታት ስራሕ ክትእልሽ ዋላ ትውዓል ደኣ እምበር ዋላ ኣብ ሓዲኦም ክትቁጸር ኣይከኣለትን። ንምሸቱ ድማ ኣብ ገዛኣ ተመሊሳ ነብሳ እናተሓጸበት ዓርካ ስቴፈኒ ትድውለላ። ምስ ኣውጊዓ እቲ ስልኪ ክትዓጽዮ እናበለት ናይ ቅድም ኣፍቃሪኣ ሼን መልእኽቲ ጽሒፍላ ኣሎ። እቲ መልእኽቲ ድማ ብጣዕሚ ከም ዘፍቅራን ብጌግኡ ብጣዕሚ ከም ዝተናስሐን እዩ ዝዛረብ ነይሩ። ንሳ ግን ብዘይ ምንም ስምዒት እቲ ስልኪ ዓጽያ ኣቕሚጣቶ። ነብሳ ተሓጺባ ናብ ምድቃሳ ከይዳ ሃሪሳ። ንለይቲ ኣጋ ለይቲ ከም ኣጋጣሚ ንቕሕ ትብላ ድማ ኣብ ቅድሚኣ ኮፍ ኢሉ ዝሪኣ ወዲ እኒሀ። ብድንጋጸ ዓው ኢላ እናኣወየት ምስ ተስአት እቲ ወዲ እናረኣየቶ ጽልል ኢሉ ይጠፍእ። ጽባሒቱ ፖሊስ ጸዊዓ እናረኣየቶ ከም ዝነበረትን ድሕሪ ምስ ኣእወየት ከይደንጉየ ከም ዝተሰወረን እቶም ፖሊስ ነጊራቶም። ሓደ ፖሊስ ድማ እቲ ገዛ ብደንቢ ምስ ፈተሸ ኣብ ገዛኺ ማንም ሰብ የለን፣ ናይ ማንም ሰብ ከም ዝኣተየ ዓሸራ ዝኾነ ሰነድ እውን የለን። ኣብዚ ገዛኺ ዝተገነየ ነገር ተሃልዩ ግን ዘይፍቀድ ሓሽሻት ጥራሕ እዩ። እቲ ሰባት ክትርኢ ዝገብረኪ ዘሎ ነገር ድማ እዚ ከይኮነ ኣይተርፍን ኢሎማ ይኸዱ። ንሳ ግን እቶም ፖሊስ ክኣምንዋ ስለ ዘይከኣሉ ተጋጊየ ዝኾን ኢላ ኣይሓሰበትን። እቲ ገዛ ሓዲጋቶ ናብ ናይ ቴፍ ዓርካ ገዛ ፍጥነት ትኸይድ። ቴፍ ዓርካ ድማ ሸየረጋጊዓ ጽባሒቱ ሒዛታ ናብቲ ገዛኣ ትምለስ። ናብቲ ገዛ ምስ ኣተዋ ቁሩብ እቲ ገዛ ምስ ረኣይኦ ቴፍ ሰንኪ ኣዝማኣ ኣብቲ ገዛ ክትጸንሕ ስለ ዘይከኣለት ሓዲጋታ ትኸይድ። ንቴፍ ኣፋንያ ተመሊሳ ናብ ፒያኖ እናተጫወተት እንከላ ሃንደበት ብድሕሪታ ሕማቕ ኣጫውታ ዝብል ድምጺ ትሰምዕ። ክምጥል ኢላ ትረአየት ድማ ትማሊ ለይቲ ኣብ ወንበር ኮፍ ኢሉ ዝረአየቶ ወዲ ሕጂ እውን ብድሕሪታ ደው ኢሉ ይዛረብ ኣሎ። ሊሳ ነቲ ወዲ በበይ ከ ኣቲኻ ኢላ ሓቲታቶ። ንሱ ግን ኣብቲ ገዛ ከም ዝነብርን እቲ ገዛ እሱ ናታ ከም ዘይኮነን ነጊሩ ሎማዓንቲ እምበር ካልእ ግዜ ኣብዚ ክትቅመጢ ኣይፈቕደልክን፣ ሎማዓንቲ ለይቲ ግን ኣብዚ ክትሕልፍዮ ትኽእሊ ኢኺ ኢልዋ። ሊሳ ግን ምንም ከይደንጎየት ነቱ ሓሽሽ ተጠቒምኪ ኢኺ ሰባት ትርኢ ኣለኺ ዝበላ ፖሊስ ቀልጢፋ ትድውለሉ። ንሱ እውን ኣይደንጎየን፣ ሽጉጥ ሒዙ ቀልጢፉ ናብቲ ገዛ ይመጻ። ኣበይ እዩ ዘሎ ኢሉ ምስ ሓተታ ናብታ ፒያኖ ዘለታ ክፍሊ ብኢዳ ትጥቁመሉ። ጓዩ ከይዱ ምስ ኣተየ ማንም ሰብ የለን። ውሽጢ ሊሳ ስዒባቶ ምስ ኣተየ እቲ ገዛ ብጀካ ንሱን እታ ፒያኖን ካሊእ የለን። ጸኒሑ ግን እቲ ኣብዚ ከይትቕመጢ ዝበላ ወዲ ኣብ ጥቓ እታ ፒያኖ ኮፍ ኢሉ እኒሀ። ብጀካኣ ግን ማንም ሰብ ክሪኦ ኣይከኣለን። ክፍትኒ እናበለቶ ምንም ክሪኦ ኣይከኣለን። ኣብቲ ኮፍ ኢሉላ እኒሀ ወንበር ዝበለቶ ዋላ ከይዱ ኮፍ ተበለ ክሪኦ ኣይከኣለን። ንሳ ግን ጎኒ ንጎኒ ብሓደ ኮፍ ኢሎም እያ ትሪኦም ዘላ። እቲ ፖሊስ ግን ትቕልደሉላን ትጫወተሉ ዘላን መሲልዎ ተናዲዱ ካብቲ ገዛ ይወጽእ። ንዓኣ ድማ ህራስ ክትወስድን ካብ ሱሳት ክትርሕቕን ነጊርዋ ይኸይድ። ተመሊሳ ሊሳ ጸሓር ሓዊ ካብቲ ታሕቲ ገዛ ሒዛ ከይዳ ነቲ ወዲ ባዕላ ክትገጥሞ ወሲና። ደፊኣ ናብቲ ዝነበረሉ ገዛ ብምእታይ ጠንቋሊ ዲኻ ኣስማተኛ ምንም ኣይፈልጠልካን፣ ንዓይ ግን መከራይ እሞ ኣይተብልዐኒ፣ ቀልጢፍካ ድማ ካብዚ ገዛ ውጻእ ኢላ ተዛሪባቶ። ንሱ ግን ሽጋርኡ እናሰሓበ ዝባኑ ሂብዋ ቃላታ ኮነ ዘረባኣ ክንዲ ምንም ኣይቆጸሮን። ብዙሕ ምስ ተዛረበት ግን ተናዲዱ ግምጥል ኢሉ ውጽእ ካብ ገዛይ ኢሉ ዓው ኢሉ ተዛረባ። ደንጊጻ ካብታ ዝነበረታ ክፍሊ ጎያ ምስ ወጸት እቲ ሓደ ኣንፈት ደው ኢሉ ሪኣቶ። ኣሻብ ናሻብ ናብኡ ሓሊፉ ኢላ ድማ ብጣዕሚ ትግረም። እቲ ወዲ እናፈራርሓ እንከሎ ከይፈለጠት ኣብቲ ደረጃ ሸተት ኢላ ትወድቕ። እናተንከራረየት ድማ ናብ መሬት ትወርድ። ሊሳ ናብ ሞት ተጸጊዓ ነብሳን መንፈሳን ተፈላልዩ እቲ ወዲ ይሪኣ። ናብቲ ብርሃን ንኸይትኸድን ናብ ሰውነታ ንክትምለስን ድማ ይልምና። ድሕሪ ዝተወሰነ ግዜ ኣብ ላዕሊ ደው ኢላ ትረአ ነበረት ሊሳ ጠፊኣ እታ ደቂሳ ዘላ ትምለስ። ካብቲ ዝወደቐትሉ ከይተስአት ግን እታ ቴፍ ትበሃል ዓርካ ተጓይያ እቲ ማዕጾ ከፊታ ትኣቲ። ኣብ መሬት ወዲቓ ስለ ዝጸንሐታ ተደናጊጻ ናብ ዶክተር ሒዛታ ትኸይድ። ንሰን ንሕክምና ምስ ከዳ እቲ ወዲ እቶም ሉዊ እና ኤንጅል ዝተባህሉ ክልተ ጸረ ባልዕ ኢና ዝበሉ ሰብኡት ይመጹ። እቲ ወዲ ማንም ሰብ ክሪኦ ስለ ዘይኽእል ዝነበረ ክልቲኦም ስለ ዝረኣይዎ ብጣዕሚ ተገሪሙ። ንሶም ድማ ክሕግዝዎ ከም ዝመጹ ይነግርዎ። እቲ ወዲ ምንም ሓገዝ ከም ዘይደሊ ምስ ነገሮም፣ እዚ ጎስቲ ኤዲ ዝበሃል እንትኸውን ቅድሚ 40 ዓመት ብሰብ ተቐቲሉ ከም ዝሞተን ናብቲ ገዛ ሓደ ግዜ ንሰበይቱ ክእል ምስ መጸ ክወጽእ ከም ዘይከኣለን ክሳብ ሕዚ ድማ ኣብኡ ዘለሉ ምኽንያት ከም ዘይፈልጥን ክኸድ ከም ዘይደልን ይነግሮም። እቶም ክልተ ሰብኡት ግን ኣብ መሬት እሱ ስለ ዝሞተ ንኡ ዝቐረዮ ነገር ስለ ዘየለ ግድን ክኸድ ኣለዎ ኢሎም ነጊሮሞ። ፍቓደኛ ከም ዘይኮነ ምስ ረኣዩ ሕግታትን ደንብታትን ስለ ዘለዉ ፈቲኻ ጸሊእኻ ምኻድካ ኣይተርፍን፣ ትሓስበሉ ግን ዝተወሰነ መዓልትታት ንበካ ኢሎም ሓዲጎሞ ይኸዱ። ሊሳ ነቲ ዝወደቐቶ ክትረአ ሕክምና ከይዳ እንከላ እቲ ኤዲ ዝተባህለ መንፈስ ምንም ሰላም ክስምዖ ኣይከኣለን። ምኽንያቱ ብሰንኩ ናብ ሞት ተጸጊዓ ነይራ። ናብቲ ገዛ ምስ ተመለሰት ንሊሳ ብስነ ስርዓት ተቐቢሉ ሕማቕ መንፈስ ከም ዘይኮነን እቲ ገዛ ንዝደለየቶ ግዜ ክትጸንሕ ከም ትኽእል ይነግራ። ኮፍ ኣቢሉ ገዛ ሻሂ ኣፍሊሑ ድማ ምውጋዕ ይጅምሩ። እናውግዑ እንከለዉ ድማ ንምንታይ ካብዚ ገዛ ዘይትወጽእ ኢላ ሓቲታቶ። ንሱ ድማ ድሌትን ሓሳብን ከም ዘይነበሮን ክምክሮ ግን ከም ዝደሊ ነጊርዋ። ክምክሮ ናብቲ ኣፍ ደገ ኢዱ ምስ ሰደደ ቀልጢፋ ናብ ዓጽሚ ትቕየር። ደገ ምውጻእ ከም ዘይክእል ድማ ይፈልጥ። ኤዲ ካብቲ ገዛ ምውጻእ ስለ ዘይክእል ሊሳ ከይዳ ናብቲ እንዳ ምግቢ ክልቲኦም ምግቢ ሒዛ እናተመለሰት ናይ ቀደም ዓርካ ሼን ረኺቡ ከምቲ ካልእ ግዜ ንኽትምለሶን ይቕረ ንኽትብሎን ይሓታ። ከይሰምዐቶ ናብቲ ገዛ ትምለስ። ገዛ ድማ ኤዲ ዋላ መንፈስ ይኹን ደኣ እምበር ክሰትን ክበልዕን ሽጋራ ክስሕብን ከም ዝኽእል ይነግራ። ብጣዕሚ ድማ ትግረም። ንምንታይ ድማ ብዘይካ ንሳ ኣብቲ ገዛ ካሊእ ሰብ ርእይዎ ከም ዘይፈልጥ ምስ ሓተተቶ ንዝደለኽዎ ሰብ ጥራሕ እየ ክረአ ዝኽእል፣ እንተዘይደልየ ኩሉ ግዜ ተሰዊረ ክቕመጥ ይኽእል እየ ኢሉ ነገራ። ንጽባሒቱ ንዓርካ ቴፍ ረኺባ ብዛዕባ ኤድን ኣብ ገዛኣ እንታይ ከም ዝፍጠረሎን ነግራ ደኣ ዋላ ትመክር እምበር ቴፍ ግን ወይ ዓቢድኪ ኣለኺ ወይ ሓሚምኪ ኣለኺ ብምባል ክትኣምና ኣይከኣለትን። ሓቂ እውን ንምእማን ዝኸብድ ነገር ስለ ዝኾነ። ብዚ እናሓሰበት ሊሳ ንገዛኣ ተመሊሳ ንኤዲ ካብቲ ገዛ ክትወጽእ ምዃናን ተመሊሳ ድማ ከም ዘይትመጽእን ክትነግሮ ትምኩር። ኤዲ ግን ይቅርታ ሓቲቱ ድሕሪ ሕጂ ከም ድላያ ኣብቲ ገዛ ምንባር ከም ትኽእልን ንሱ ኣብቲ ገዛ ብናታ ሕግታት ምንባር ከም ዝጅምርን ምስ ነገራ ኣብኡ ከም ትቕመጥ ይስማዕምዑ። ብዛዕባ ኤዲ ምውጋዕ ምስ ጀመሩ ድማ ኤዲ ናይ ሮክ ባንድ ክቀላቐል ይደሊ ከም ዝነበረን ሕልሙ ከየግሃደ ምማቱ ብጣዕሚ ከም ዘሕዝኖን ይነግራ። እዚ ግን ዋላ ናይቲ ዘመኑ ፍሉጥ ወቓዒ ፒያኖን ብጣዕሚ ዝተኸበረን ዝፍቶን ወዲ እንከሎ እዩ። ከመይ ኢሉ ከም ዝሞተ ክትሓቶ ከላ ድማ ሓደ ግዜ ኣብ ኣዳራሽ እቲ ናይ ፒያኖ ስርሑ እናቐረበ እንከሎ ብዙሕ ግዜ ወሲድዎን ኣምሽን ስለ ዝነበረ ኣብ ዘይሰዓቱ ይወጽእ። ኣጋጣሚ ድማ ነዳዲ ክመልእ ኣብ ዘረፋ ዝካየደሉ ነበረ ቦታ መኪንኡ ጠጠው ምስ ኣበላ እቲ ሌባ ካብቲ ድኳን ወፂኡ ንኤዲ እውን ብሽጉጥ ይወቕዖ። ሽዑ ንሽዑ ድማ ናይ ኤዲ ሕፅይቲ ዝኾነት ሊንዳ ሞት ሰብኣያ ብስልኪ ይንገራ። እዚ ሰሚዓ ክትነብር ዘይከኣለ ሊንዳ ብሕርቃንን ድንጋፀን እናበኸየት ካብቲ ገዛ ጎያ ትወፅእ። እዚ ኩሉ እንትፍጠር ግን ኤዲ ከም ዝሞተ ኣይተረድኦን። ናብ ቅድሚ ሊንዳ ከይዱ ትዛረቦን እንታይ ከም ዝኾነትን ክሓታ ተሞከረ ከም ዘየሎ እያ ትበክን ትሓርቕን ዘላ። ክትሰምዖ እውን ኣይከኣለትን። ካብቲ ገዛ ምስ ወፀት ስዕባ ምስ ሞከረ እቲ መኽፈቲ ማዕጾ ምትሓዝ ኣብይዎ። ሽዑ ንሽዑ ድማ ከም ዝሞተ ተረዲእዎ። ካብቲ ሰዓት እሱ ጀሚሩ ድማ ሊንዳ ከም ዘይረአያን ካብቲ ገዛ እውን ከም ዘይወፀን ንሊሳ ይነግራ። እዚ ታሪክ እናነገራ እንከሎ ናይ ቀደም ዓርካ ንሊሳ ሼን ደው ኢሉ ሓደ ግዜ ናይ መጠረሻ ክሪኣ ከም ዝደሊ ይነግራ። ብሓደ ዳ ምግቢ ቤት ምስ ረኸበቶ ንኹሉ ጥፍኣታተይ ይቅርታ፣ ካልኣይ ዕድል ሃብኒ፣ ከም ሓውን ሓፍትን ኮይና ድማ ርክብና ንቐጽል ኢሉ ክእምና ይሙክር። ሊሳ ግን ፍቓደኛ ኣይነበረትን። ኣብቲ ዳ ምግቢ ቤት ሓዲጋቶ ትወፅእ። ንገዛ ተመሊሳ ድማ ንኤዲ ንዓኻ ውህብቶ ኣለኒ ኢላ ወሲዳ ናብ ገዛ ንወይዘሮ ሊንዳ እታ ናይ ቀደም ናይ ኤዲ ሰበይቱ ሒዛታ ናብቲ ገዛ ትመጽእ። ወይዘሮ ሊንዳ ግን ኣብ ታሕቲ ኮፍ ኢላ ትጽበ ስለ ዝነበረት ኤዲ ናብቲ ደረጃ ምስ ወረደ ኮፍ ኢሉ ተሰዊሩ ይጠፍእ። ንኽመጽእን ሊንዳ ንኽሪኣን ድማ ሊሳ ለመነቶ። ንሱ ግን ክመጽእ ኣይከኣለን። ወይዘሮ ሊንዳ ብኸምዚ ተናዲዳን ሓሪቓን ካብቲ ገዛ ክትወጽእ ምስ ተስአት ኤዲ መጺኡ ንሊንዳ ይጽውዓ። ሊንዳ ድማ እዝና ኾነ ኣዒንታ ክትኣምን ኣይከኣለትን። ብቅድሚ ዓመታት ዝሰኣነቶ ናይ ፍቕራ ኣብ ቅድሚኣ ኣይኣረገ ኣይሓመቐ ከምታ ዝገደፈቶ ኢሉ ኣብኣ ደው ኢሉኒ። ሊሳ ብደንቢ ጌራ ተዘይተረድአንን ተዘይተእምነንን ነይራ ናብዚ ገዛ ምምጻእ ብሱሩ እየ ዘይሓስቦ ነይረ ኢላ ንኤዲ ትነግሮ። ሊንዳ ጽቡቕ ናብራ ከም ትመርሕ ዘላን ምስ ስድራኣ ብዙሕ ግዜ ከም ዘሕለፈትን ንኤዲ ትነግሮ። ኤዲ ድማ ብዘሎ ህይወትን ዘለዋ ግዜን ብጣዕሚ ሕጉስ ከም ዝኾነ ይነግራ። ንሊንዳ ምስ ኣፋነያ ምስ ሊሳ ኮፍ ኢሉ ንዝገበሮ ህሉ ነገር ብጣዕሚ ከም ዘመስግንን ገዛ ኣሲርዎ ዝነበረ ነገር እሱ ከይኮነ ከም ዘይተርፍን ይነግራ። እዚ ኩሉ ነገር ንክትገብረሉ ድማ ቅድሚ ነዊሕ ግዜ ተዝረኽባ ነይሩ ኢሉ ይምነ። ኤዲ ካብቲ ገዛ ናይ ሰማይ ናይ መኸዲኡ ሰዓታት ንኣኸለ ስለ ዝመጸ ሊንዳ ጽቡቕ ግዜ ንምሕላፍ እናተዘጋጀዩ እንከለዉ ሃንደበት ከይተዓደመ ሼን ናብቲ ገዛ ይመጽእ። ሊሳ ግን ዋላ ናብቲ ገዛ ይእተ ብጽቡቕ ስለ ዘይተቐበለቶ ተናዲዱ ከም ኩሉ ግዜ ተነጫኒጩ ካብቲ ገዛ ይወጽእ። ሼን ምስ ከደ ድማ ኤዲ መጺኡ ንሊሳ ኣጽናዕኒዑ ብዙሕ ብዛዕባ ህይወታ ታሪኽ ኣተዓባቢኣን ምስ ሰምዐ ሊሳ ነገራት ከም ካሊእ ተዝኾኑ ምስኡ ምንባር ከም ዘይምትጸልእ ትነግሮ። ኤዲ ግን ኣነ ዝሞትኩ ሰብ እየ፣ ንስኺ ድማ ገና ትነብርዮ ህይወት ኣለኪ፣ ሳይ ፍቕሪ ዝበሃል ክሕዘከ ይግባእን ኢሉ ብዙሕ ኣጫዊትዋ ንገዝኡ ይምለስ። ናብታ ክፍሊ ምስ ኣተየ እቶም ኩሉ ግዜ ዝመጽዎ ሉዊና ኤንጀል ዝተባህሉ ክልተ ሰባት ይረኽቦም። ድማ ሕጂ ሰዓት ኣኺሉ ምዃኑን ክኸድ ከም ዘለዎን ከእምንዎ ይምክሩ። ኤዲ ግን ንሉዊና ኤንጀል ሓንቲ ናይ መጠረሻ ዕድል ንኽህቦ ምስ ሓተቶም ሕራይ ኢሎም ሓንቲ እትቆጽር ሰዓት ሂቦም እታ ሰዓትካ ምስ ኣኸለት እዛ ኣብዛ ላዕሊ ዘላ መጠወቒ ጽቐጣ ኢሎም ሓንቲ ሰዓት ሂብዎ። ጽባሕቱ እቲ ኣቐዲሙ ኣይኾነን ኢልዎ ዝነበረ ናይ ሊሳ ናይ ፍቕሪ ሕቶ ተቐቢሉ ምስ ሊሳ ጽቡቕ ናይ ፍቕሪ ግዜታት ከሕልፍ ምስ ጸንሐ ንንግሆ እታ ሰዓት ንሊሳ ርእዩ እዛ ሰዓት እዚኣ ተጸቒጣያ እቶም መንፈስ ዝወስዱ ሰባት መጺኦም ክወስዱኒ እዮም ኢለዋ። ክሳብ ዘለኻ ምሳኻ እየ ኢላ ንኣቶ ማይ ክትሰቲ ናብቲ ዳኽሽኔ ምስ ወረደት እቲ ፍሪጅ ክፍት ምስ ኣበለቶ ብድሕሪታ ሼን ኮፍ ኢሉ ትሪኦ። ሊሳ ደንጊጻን ተናዲዳን እናፈርሐት ንሼን ካብ ገዛ ይውጻእ፣ እዚ ሰዓት ድማ ኣብ ውሽጢ ገዛይ እንታይ ትገብር ኣለኻ? መን ዓዲምካ? ኢላ ርሖን ተውፅኦን ዋላ ትሞክር ደኣ እምበር ሼን ካብቲ ገዛ ክኸይድ ከም ዘይደልን ከም ዘይኽእልን ኣረዲኡ ብዘይካ ክነብር እንድሓር ደኣ ዘይኽእል ከም ዝቐትላ ብሽጉጥ ኣውፅኡ የፈራርሓ። ሃንደበት ድማ ኤዲ ካብቲ ደረጃ ወሪዱ ንምንታይ እንድሕር ተፍቅራ ጥይት ክትትኩሰላ ትሙክር ኣለኻ እናበለ እታ ሽጉጥ ንኸቕምጣን ካብቲ ገዛ ቀልጢፉ ንኽወፅእን ክረጋግዖን ከእምኖን እናሞከረ እንከሎ ሊሳ ናብ ቅድሚ ኤዲ ነጢራ ምስ መጸት ሼን ድማ ደንጊጹ እታ ጥይት ይትኩሳ። እታ ግንባር ሊሳ ክትወቅዕ ዝነበረት ጥይት ጠጠው ንምባል ድማ እታ ሉዊና ኤንጀል ዝሃብዎ ሰዓት ተጠቒሙ ግዜ ጠጠው ብምባል ንሊሳ የድሕና። ሼን ድማ ደንጊጹ ካብቲ ገዛ ጎዩ ይወጽእ። ሉዊና ኤንጀል ንኤዲ ኣብ ሓንቲ ዓባይ መኪና ኣእትዮም ሒዞምዎ ይኸዱ። ኤዲ ንሊሳ እቶም ዝኸበሩን ዝዓበዩን ናይ ሙዚቃ ድርሰታቱ ገዲፍላ ስለ ዝነበረ እቶም ስራሓት ተጠቒማ ጽቡቕን ዘሐጉስን ናብራ ምንባር ትጅምር። ከምዚ ኢሉ ድማ እቲ ፊልሚ ኣብ መወዳእትኡ ይበጽሕ።